ሓላላት፣ ኣብ ድምፂ ራድዮ ኤረና ኢና ዘለና። ምሳና ሽኮሪና ሓውና፣ my friend ተመስገን ደበሳይ ካብ ላንደን፣ ዩናይትድ ኪንግደም፣ ዓዲ ነጋውስ። ቶሚ ዓርከይ፣ እንቋዕ እሞ እቲ ድምፅኻ ሰማዕክዎ፣ እንቋዕ ቴሌፎን ኣልዓልካያ። ሃፒ ኒው የር ክብል እየ ዝድውል ዘለኹ። እዋእ፣ ዮኒ ሓወይ፣ ከመይ ኣለኻ? ኣብ መቐድም ዳርጋ ክንደይ ዲና ጌርና ዘለና ካብ ንራኸብ እንድዒ መቸም። ዝኾነ ኮይኑ ኣኽቢድካ እታ መእተዊት፣ ነብስኻ ግድን ገይሩካ እዩ በርከ። እዋ፣ ትስሕቕ ኣለኻ፣ ፈሊጥካ ኣለኻ ዘለኻ። ኪንዮ ልክዕ ምዛ ሞባይል ቴሌፎን ኣብ 2 ዓመት እንዳ ኮንትራታ ትሕደስ። እዋ። ምስኣ እዛ ናተይ ናትካን ዕርክነት ሲ ዕለት 31 ታሕሳስ ከተቋርጽ እዩ ነይሩ መደበይ። ምክንያቱ ኣይሕደስን እዩ እቲ ኮንትራትካ እዩ ዝብለካ ዘለኹ። እዚ ዕርክነት ናተይ ናትካን ንዓይ ኣይስርሓለይን እዩ ዘሎ። ተመስገን ሓወይ፣ እቲ ሽግር እንታይ ድዩ መስለካ? ጋንታኻ ቁሩብ ምስ ተዳኸመት ሲ ቁሩብ ከም እዛ ኮንትራት ሕጂ እውን ኣብዚኣ ክትዕጾ ትኽእል እያ። ክሳዕ እዋ፣ ስምዓኒ፣ ምንቲ ነብሱ እውን ሓድሽ ዓመት መዓልትኻ ደዊልካ ዘለኻ ኦልረዲ ኣብ 2024። So? ካብ ግዜኻ እዩ ማለት እየ። እወ፣ እሞ እዚ መተዓረቒ ግዜ እዩ። ዝሓለፈ ሸለል ክንብሎ፣ ንዝመጽእ ዘሎ ኸኣ ጽቡቕ ክንሓስብ ብኡ እየ፣ ካብኡ ተበጊሰ እየ፣ ቶሚ ሓወይ። ጠባይ እንዲኻ መርቂቕካ፣ እታ ዮኒ ሓወይ፣ ጠባይ ተርቅቕ ኣለኻ። ሓደ፣ ዋ፣ ስምዓኒ፣ እዚ ኣብ ዓድና ዘሎ ጉሒላ ብሓደ ሰብ ትመሓደር ሃገር ረኺብና፣ ጉድ ረኺብና። ብኣኻ ንበይንኻ ትመሓደር ሬድዮ ኸዓ ከም ድላይካ ትገብራ ኣለኻ እዛ ሬድዮ። ዝቃወመካ ይብልካ፣ ገለ ይብልካ። ስምዓኒ፣ ካብ ርእስና ዘይትወርድ። ስምዓኒ፣ ኣነ ወላ ሓንቲ ኣነሲ ናይ ስፖርት ፈቱ ኢኻ እሞ ዘሎ እየ እኮ ገሊጸ። እንድሕር ጋንታኻ ዘይተዓወተ ደኣ እሞ how can I say congratulation? ኣይነይ ዘሎ። ደሓር ቁሩብ ሕፍር ዘይብልኩም። ኣነስ ኩሉ ግዜ ድየ ከዘክረካ? ኣብ 30 ዓመት ሓንሳብ ወሲድኩማሲ፣ ኣብ 30 ዓመት ሓንሳብ ወሲድኩማ እዛ ዋንጫሲ፣ 60 ዓመት ክትዛረበላ ኢኻ በቃ። ጽንሓኒ፣ ቶሚ ሓወይ፣ ጽንሓኒ። ሓላላት ዝሰምዕዎ ዘለኹም ተመስገን ደበሳ እዩ። ካብቶም ኣለውና ኢልና ንሕበነሎም ጋዜጠኛ። ከመይ እዩ ተሚ፣ ኣብ መዓሲ ኩሉ ሻብ ኣብዚ መጺኻ ምሳና ክትዕልል ከለኻ፣ ስፔሻሊ ምሳይሲ፣ I hope ኢዚ ክኸውን። እቲ ማሲ ከም ስርዓት ሓሊና ኣይኮንና ንዛረብ ክብለካ ኢለ እየ። እና ናይ ብሓቂ ናፊቐካ እየ ደዊለ ኸዓ። Yeah, yeah, I know, I know፣ ዮኒ ሓወይ። መቸም መደብካ ትፈልጥ ኢኻ፣ ኩሉ ግዜ መደብካ ኣይሕልፎን እዩ። ዋው። ሓንሳብ ሓንሳብ እንዳሰሓቕኩ ድየ፣ ሓንሳብ ሓንሳብ ኣስናነይ እንዳሓርቀምኩ ድየ ክርእየኒ እዩ ዝወዲ። ስምዓኒ፣ መዓስ እዩ ቅድሚ ክንደይ ይኸውን? ኦልሞስት ደዊለሉ ነይረ ንቢንያም፣ ዝወዲ ኣቋርጽ በሎ እንተዘየለ ስጉምቲ ክውሰዶ እዩ ገለ፣ ስጉምቲ ክውሰዶ እዩ ክብሎ ቁሩብ ተሪፍኒ ነይሩ። እስከ ደሓን ልቢ እንተዕበየ እዛ ሓዳሽ ዓመት ክሳዕ ትሓልፍ፣ እስከ ደሓን ሓንሳብ ዓቕሊ ጌርና ክንጽመመካ ኢልና ኢና። እንታይ ድያ ኬፍ ትበኒ ናትካ ቶሚ ሓወይ? እንድሕር ጋንታኻ ዘይተዓዊታ ቀዳመይቲ ናባኻ እየ ቴክስት መሴጅ ዝሰድድ ነው። ሕጂ ፈሊጥካ ዲኻ ከይፈለጥካ ዲኻ ሞይትካ ኣይትኸፍቶን ኢኻ። ኣክንዲ ሓንሳብ እንተትኸፍቶ እኮ ካልኣይ ሳልሳይ ግዜ ምጽሓፍኩን። ኣነ ጥራሕ ዘይኮንኩሲ ዋላ እታ ሞባይለይ ደጋፊት ማንቸስተር ዩናይትድ እያ። ሕጂ እዘን ናይ ሎሚ መፅአን ዘለዋ ቴሌፎናት ርኢኻ ኣለኻ፣ ማኪና ክትዝውር ከለኻ ባዕለን ኣውቶማቲካሊ do not disturb እየን ዝኣትዋ። ስልክ ክድውለልካ ኣይክእል፣ ቴክስት ክገብረልካ ኣይክእል። ኣነ ኸዓ ባዕላ ትከታተሎ እንድያ እቲ ውፅኢት ናይቲ ፀወታ እዛ ቴሌፎን። ከም ገለ እንተኾይና ዋላ ንባዕላ ዋላ ሓንሳብ ሓንሳብ ቻርጅ እንዳገበርካ ትጠፍእ። ድሕሪ ዩናይትድ ከም ገለ ኮይና። Oh, this is crazy. እወ፣ ሕጂ ኣነ ኣይኮንኩን ዝዓጽወካ ዘለኹ፣ ዋላ እታ ቴሌፎን ልቢ ኣለዋ። ዝገርመካ ዝበዝሑ የዕሩኽተይ ዝፈትዎም ሲ ዳርጋ ኩሎም ቲፎዞ ናይ ማንቸስተር ዩናይትድ እዮም። ለባማት ኮይኖም። እንታይ ለባማት ዳ ሕጂ ድሓይ? ለባማት ኮይኖም፣ ንስኻ ጥራይ ኢኻ መሊቕካ ዘለኻ። ብገለ መሊቕካ ንስኻ እምበር ንሶም ለባማት እዮም። ክትዕወቱ ከለኹም ከዓ ንኩልኹም እየ ኮንግራጁሌሽን ኢለ ዝፅሕፈልኩም። Thank you. ናይ ብልበይ ክትሕጎሱ ስለ ዝደሊ። እወ፣ እቲ ሓንቲ ፀይቂ ሕማቅ ክትፃወቱ ቀኒኹም፣ ምሳና ክኸውን ከሎ ፀወታኹም፣ ኣብኣ በፂሕኩም ፖይንት ትሰርቁልና። እዚ እኳ እዩ እቲ ስኢልካ። ንቡር እንድዩ። እወ። መደብ ሽኮሪናታት ኣብ ሬድዮ ኤረና። ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን። ተመስገን ሓወይ። ንዓ እዛ 2023 ሓቒቓ ኣላ። ከመይ ሓሊፋ ብወገንካ፣ ኣብ ስራሕካ፣ ኣብ ኩሉ ትገብሮ ንጥፈታት? ነዛ 2024 ከ እንታይ ኢኻ ትጽበ ዘለኻ? ቁሩብ ካባኻ ክሰምዕ ምደለኹ። ወል ሕጂ ቁሩብ እቲ ላግጺ ንግዜኡ እሞ ክንገድፎ። ኖ፣ ይላገጽ ኣይኮንኩን ነይረ። ኖ፣ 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 ኣነ እየ ዝብለካ ዘለኹ ኣብቲ መልሲ ኣነሲ፣ እቲ ላግጺ ኣነ ክገድፎ፣ እቲ ምልጋጽ ወይ እቲ ምሕጫጭ ገዲፈስ ሓንሳብ ቁም ነገር ክዛረብ ማለት እየ። ኮይስ። ድሓር ተመሊስና ኸዓ ናብቲ ኩዕሶ ንምለስ ማለት እዩ። ስለዚ ኦኬ። መጀመርታ ክሳዕ ሕጂ ብህይወት ዘጽንሓና እግዚኣብሔር ኣምላኽ ክብርን ምስጋናን ይኹኖ ማለት እዩ። ኣሜን። በዚ ግዜ እዚ ሲ፣ ኣብዚ ዕድመ እዚ ክንበጽሕ ከለናስ እቶም ምሳና ዝነበሩ መናእሰይ መማህርትና ዝነበሩ ድዮም፣ መሳርሕትና ዝነበሩ ድዮም፣ መተዓብይትና ብዙሓት ኣለዉ ሕጂ ብህይወት ዘየለዉ፣ ተረዲእካኒ ዮና ሓወይ? ሕጂ ከምዚ ኢልና ንሕና ኣብ ጽቡቕ ቦታ፣ ውሑስ ቦታ ኮይንና ከምዚ ኢልና ክንስሕቕ፣ ክንጻወት፣ ከምዚ ኢልና ከነስተማቕር ህይወት ዕድል ዝረኸብናስ ንእግዚኣብሔር ኩሉ ግዜ ምስጋና ቀዳምነት ማለት እዩ። ተረዲእካኒ? ሶ ብህይወት ኣለና። ካብኡ ዝዓቢ ጸጋ የለን። ኩሉ ግዜ ብህይወት ክሳብ ዘለኻ ትመሃር፣ ትጋገ፣ ትዕንቀፍ፣ ናብራ ተመሓይሽ፣ ተረዲእካኒ? ኩሉ መናብርትና እዩ ማለት እዩ። ስለዚ ደሓን እዩ። 2023 ከኣ ከምተን ኩለን ቅድሚኣ ዝሓለፋ ከኣ ዝዓመምናዮ ጽቡቕ ስራሓት ኣሎ፣ ዝተጋገናዮ ጌጋታት ኣሎ። ካብቲ ጌጋታት ትመሃር፣ ዓባይ ቤት ትምህርቲ እያ ህይወትና። ኩሉ ግዜ እንዳተማሃርካ፣ እንዳማዕበልካ፣ እንዳወደቕካ፣ እንዳተሳእካ እዩ። እወ፣ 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 እወ። እዚ ኣብዚ በጺሕና ዘለና ድማ ንእግዚኣብሔር ነመስግኖ። ብዓብዩ እቲ ኣብ ሃገርናን ኣብ ከባቢ ሃገርናን ዘሎ ድማ ናብ ዝሓሸ ኩነታት ክምዕብል፣ ሰላም ክሰፍን፣ ክሳብ ሕጂ ገና እታ ሰላም ብሃንቀውታ ኢና ንጽበያ ዘለና ማለት እዩ ዮኒ ሓወይ። ግን ካብቲ ዝሓለፈ ቁሩብ ዓመታት ምናልባት ዶ እዛ ዝሓለፈት 2023 ትሓይሽ ትኸውን ማለት እዩ። ብተዛማዲ ካብ 2022 ድዩ 23 ድዩ ምስ ዝነበረ ኩነታት ኣብቲ ዞባ፣ ዞባዊ ቅልውላው ማለት እዩ። እዛ ዝሓለፈት ዓመት ቁሩብ ትሓይሽ ትኸውን። እዛ ዝሓለፈት፣ እዛ ትመጽእ ዘላ ዓመት ብሕጂ ከኣ ኣዝያ ዝበለጸት፣ ምሉእ ዘይጉዱል ሰላምን ራህዋን ንህዝብናን ነቲ ከባብን ዝረኽበሉ ክኸውን ከኣ ኩሉ ግዜ ናይ ወትሩ ጸሎትናን ተስፋናን እዩ። ተመስገን ሓወይ፣ ሓደ ካብቲ ተሓጒስካ ዝረኣኹኻ፣ ኣነ እውን ምሳኻ ዝተሓጎስኩ፣ ምስቲ ምሳኻ ዝኸይድን ትፈትዎን ተፍቅሮን ስራሕካ ሰሊጥካ ዕዉት ዝኾነ ስራሕ ትሰርሕ ምህላውካ ብኡ እየ ብጣዕሚ ዝኮርዕን ዝሕጎስን። ምናልባት ንሳ ሸፈፍ ኢልካ ሓሊፍካያ። ወል ኣምላኽ ይመስገን ሕጂ 2 ዓመት እኮ ኮይኑ ዘሎ ዮና ሓወይ። ምናልባት እዚ ዝሓለፈ ዓመት ጥራይ ይመስለካ ኸውን እምበር 2 ዓመት ኮይኑ ኣሎ። ካብ ግዜ ናብ ግዜ እውን ዝኾነ ንኣሽቱ ንኣሽቱ ስራሓት ሰርሕ ነይረ እየ ምስኣቶም፣ ማለት ምስ BBC ማለት እዩ፣ ዋላ ምስ ካልኦት እውን ነይሩ እዩ። ግን ዝሓለፈ 2 ዓመት ብዕቱብ ኣብኡ ዳርጋ ፉል ታይም እየ ዘለኹ ማለት እዩ። ምስ ዝተፈላለየ ዲፓርትመንታት እየ ዝሰርሕ። ጽቡቕ ዝኾነ ቦታ ኣለኒ። ሶ እዚ እውን ናይ ኣምላኽ ጸጋ እዩ። ኣብ ባህላይሲ ብዙሓት ሰባት ካብ ዓዲ መጺኦም፣ ካብ ዓዲ ክንመጽእ ከለና ኩላትና ማለት እዩ፣ በቲ ዘጥረኻዮ ተመክሮ ወይ በቲ ዝነበረካ ሞያ ክትቅጽል ብጣዕሚ ከቢድ እዩ መብዛሕትኡ ግዜ። ኣነ ከማን ማለተይሲ ነዊሕ ግዜ ወሲዱለይ ኣብዚ ክበጽሕ፣ ግን ኣብ ዝተፈላለየ ምስ ዜናን ምስ ዜናዊ ስርሓትን ዝተኣሳሰር ነዊሕ ዓመታት ሰሪሐሉ እንድየ ቅድም። ሕጂ ግን ረጊኤ ብክልተ እግረይ ረጊጸ ዝሰርሓሉ ዘለኹ ኣብዚ ዘለኹ ማለት እዩ፣ ምስ BBC ማለት እዩ። ሶ ያ ኣምላኽ ይመስገን፣ ነመስግን። ቶሚ ሓወይ፣ ሰብ ኣብዚ BBC ክሰምዕ ከሎ ከምዚ ናይ ትግርኛ ፕሮግራም እዩ ዝመስሎ። ኖ፣ BBC ክንብል ከለና ሕጂ ኣብቲ ናይ ኢንተርናሽናል ዴስክ ከምቲ ምሉእ ዘይጉዱል ዝተዋህበካ ተመክሮ ተውህቦ ኣብኡ ትሰርሕ ከም ዘለኻ ከይሓበርኩ ክሓልፍ ኣይደልን ማለት እየ። ካልእ ቶሚ፣ ኖ ኖ፣ ታንክ ዩ። እዚ ደኣ እሞ ሓደ ካብቲ ንጽበዮ እኳ እዩ ካባኻ። ትማሊ ትማሊ ምስ በዓል ኮፊ ኣናን፣ ፕራይም ሚኒስተር ናይ ሆላንድ ገለ ትዛረብ ዝነበርካሲ፣ ሎሚ ኸዓ ምስ በዓል ሸኾርቲ ትዛረብ። ኣኒ ሸኾርተት እኮ ዓብየኒ ንዓይ። ኖ ኖ። ሸኾርተት እንታይ እዮም ዝብሉ? ዓመት ዘይብሉ ዓመት የጻለ ድዮም ዝብሉ? ዓመት የባእስ። ዋው። ሓላላት ምስ ተመስገን ደበሳይ ናይ ቲቪ ኤሬ ኢንግሊሽ ደስክ ነበር፣ ነበር ኢና ንብል ኢና ነዕልል ዘለና። ቶማ ሓወይ፣ ብመገዲ ሓፂር ማዕበል ድዩ ብመገዲ ሳተላይት ኣብ ውሽጢ ኤርትራ ዘለዉ ኩሎም ሽኮሪናታት ከዓ ሰምዑና ኣለዉ። እንታይ መልእኽቲ ከተመሓላልፈሎም ደለኻ ናይ ሓድሽ ዓመት፣ ስፔሻሊ ነቶም ኣብ ውሽጢ ዘለዉ? ከባድ ሕቶ እያ። ከባድ ሕቶ እያ እዚኣ። ሃፒ ኒው የር ምባል ሲ። ሃፒ ኒው የር ዳ ቀላል እንድያ። እወ እወ። ትምኒት ምግላፅ ኩሉ ግዜ ቀሊል እዩ። ርሑስ ሓድሽ ዓመት ይግበረልና፣ ዓመተ ሰላም፣ ዓመተ ራህዋ፣ ከምቲ ኩሉ ግዜ ንብሎ ዘረባ እንድዩ። ግን ኩሉ ግዜ ከዓ እቲ ትምኒትን እቲ ኩንነትን ከዓ ክወሃሃድ ትደልዮ ኢኻ። ተረዲእካኒ? ኣብ ሓደ መስመር ክመፅእ ትደልዮ ኢኻ። ሕጂ እንተ ብዙሕ ብሂግናዮ ኮይንና፣ እንተ ብዝተፈላለየ ምኽንያት ሲ ደንጊና እቲ ራህዋን ሰላምን ዝበሃል፣ እቲ ሓቀኛ ዝኾነ ራህዋን ሰላምን ከምቲ መጀመርታ ምሻለካ ኣብቲ ካብ 92 ክሳብ 97 ዝነበረ ደሓን ዝኾነ ህሞት ብተዛማዲ ማለት እዩ። እቲ ዓይነት ሃዋሁ ክምለስ እሞ ኣሕዋት፣ ደቂ ገዛውቲ ድዮም ደቂ ከባቢ ድዮም ተኣኻኺቦም ውኻዕኻዕ ዝብልሉ፣ በዘይ ዝኾነ ይኹን ፍርሒ፣ በዘይ ዝኾነ ስግኣት፣ ግፋ ዶ ወዲ ግፋ ዶ ገለ ዘይብሉ፣ ናብ ከምኡ ዓይነት ሃዋሁ ክንምለስ፣ ወላዲት ውላዳ ክትሓቁፍ፣ እቶም ኩሎም ወፂኦም ዘለዉ ናብ ግንባራት ድዩ ናብ ገለ ድዩ ገዝኦም ተመሊሶም ናብ ስድርኦም ዝተኣኻኸበሉ ከምኡ ክኾነልና እዩ ኣነ ትምኒተይ። ተረዲእካኒ? ንባዕሉ እቲ ሕጂ ዘሎ ኣካያይዳና ሲ፣ እቲ ፖለቲካዊ ኣካያይዳና ከም ትሪኦ ዘለኻ ደጋፍን ተቃዋምን ኢልካ በቃ ኣብ ሓደ ዳስ ከማን ኮፍ ኢልካ ክትዕልለሉ ዘይትኽእል ኩነታት እዩ ዘሎ። ሕጂ ኪንኡ ሓሊፍካሲ፣ ተረዲእካኒ? ኮፍ ኢልካ ኣብቲ ናይ ሓባር ዘርብሓካ፣ ኣብቲ ንሃገር ምሻላካ ከም ኤርትራውን ከም ወዲ ሓንቲ ሃገር ኮይንካ ትዕልለሉ ግዜ ክመፅእ፣ እቲ ምፍልላይ ከብቅዕ ከቢድ ስራሕ እዩ። ምክንያቱ ብሓደ ረፍዲ ዝኸውን ነገር ኣይኮነን፣ ግን እቲ ጉዕዞ እቲ ክጅመር እዩ ኣነ ድሌተይ። ተረዲእካኒ? ናይ ግዜ ሕቶ ኸውን፣ ግዜ ክወስድ ይኽእል እዩ፣ ግን እቲ ምፍልላይሲ ከብቅዕ። ለባም ዘረባ ቶሚ ሓወይ። ኣነ ከዓ ብዙሕ ነገር ኣሎ እንድዩ ክብሎ ዝደሊ፣ ሓንሳ ሓንሳብ ቃላት ሓፅረኒ እሞ፣ እቲ ንስኻ ክትብሎ ዝፀናሕካሲ ፈሪመሉ ኣለኹ 100 ካብ 100። ናትካ ገዲ ወሲዶ ኸይዱ። ክንሰማማዕ እንተኮይና ግን ጋንታ ክትቅይር ላ ላ ላ ላ ላ ሞይተ ድየ? ሞይተ ድየ? ሎሚ ሊቨርፑል፣ ፅባሕ ሊቨርፑል፣ ሰሚዕኻኒ? ክሓተካ፣ ኖ ኖ ኖ ኖ፣ ሓንሳብ መፅንሓኒ ሕጂ፣ ሓንሳብ ሕጂ ቁም ነገር፣ ቁም ነገር ክሓተካ። ዮርገን ክሎፕ እንድሕር ወፂኡ ክትቅፅል ድኻ? ክትቅፅል ድኻ ምስ ሊቨርፑል? ዌል፣ እዚኣ ግናይ ሕቶ እያ። እንታይ ትተርፈካ ኣብታ ሊቨርፑል ትበሃል ጋንታስ? ወላ ሓንቲ ትተርፈካ ነገር እኳ ዘየለ። ዝገርመካ ተመስገን ሓወይ፣ ኣነ ብዩርገን ክሎፕ ቲፎዙ እየ ካብ ቀደም፣ ካብ ኣብዚ ጀርመን ማይንስ ከሎ፣ ኣብ ዶርትሙንድ ከሎ፣ ድሓር ሊቨርፑል ትበሃል ጋንታ ክመርሕ ምስ በሉኒ ከዓ ናይ ማዕረ ካብ ዓዲ እንግሊዝ ናይ ሊቨርፑል ማልያ እዩ ተሰዲድለይ። ኦኬ። በዓል ሞገስ ዝበሃሉ ሰባት ድሓን ጉዳዮም ንከታተሎ ኢና ዘለና፣ ተረዲእካኒ? ድሓን ናቱ ጽንሓልና። ናቱ ብፍሉያት ዝኾኑ ሓይልታት ጉዳዩ ይጽናዕ ኣሎ። ብብልሽውና ክሕተት እዩ። ዘይከፈሎ ዕዳ ኣለዎ፣ ገለመለ። ኣታ ናይ ብሓቂ እኳ መስሎ ሞገስ ዝፃወት እየ ዘለኹ። ሕጂ እዚ እታ ጋንታ ኣነ ብዙሕ ኣይፈልጣን እየ ነይረ። ዩርገን ክሎፕ ኣብኣ ስለ ዝኸደ፣ ኖ ኖ፣ ፈልጦ ሕጂ ኣጽኒዐ እንደ ከይፈተኹ። ኖ ኖ ኖ፣ ዮና ሓወይ፣ ፈትወካ ኮይነ እምበር፣ ንስኻ ካብዞም ንሕና ንሱ፣ ካብዞም ንሕና ንሱ ፈሊ ክርእየካ ብጣዕሚ እየ ዝፅገም ኣነ፣ ኣይትሓዘለይ። ኦኬ። ሕራይ። ሓንቲ ይስተረኒ። ሓንቲ ይስተረኒ። ዩርገን ክሎፕ ሓንቲ መዓልቲ ኮች ናይ ማንቸስተር ዩናይትድ ተኮይኑስ ተዋሪደ። ተዋሪደ። ክኸውን ኣይክእልን እዩ። ደሓን ኣይትሰከፍ፣ ክኸውን ኣይክእልን እዩ። ኦኬ፣ ኦኬ። ብሰንኪ እቲ ዘሎ ታሪኻዊ ጽልኢ ኣብ መንጎ ዩናይትድን ሊቨርፑልን፣ እወ። ሊቨርፑል ነይሩ ናባና ክመጽእ ናይ ምምጻእ ተኽእሎ ኣዝዩ ጸቢብ እዩ። ኣሃ፣ ኦኬ። ርኢኻ እቲ ታሪኽኩም ጽቡቅ ገይረ ኣነ ይፈልጦን እየ። ሓንቲ ክሓተካ ዝደሊ ግን ተመስገን ሓወይ። እስከ ካብ ውሽጢ ኤርትራ እንታይ ትናፍቕ ዝያዳ? ግደፎሞ እቲ ናይ ፋሚልያ ነገር ሕጂ ትተሕልፎ ነበርካ ካብቲ መፅኡ ክርእየካ ከለኹ ወዲ ሚስ። እንታይ ምስለካ ዮና ሃወይ፣ ንሓደ ቦታ ፍሉይነት ዝህቦ ኪንዮቲ ዓድና ምዃኑ ማለት እዩ። ኣነ ሕጅስ ከምቲ ኩሉ ሰብ ዝብሎ መዳሕንተይ ዝተቐብረላ ድዩ ዝበሃል፣ ኣብ ኣስመራ፣ ኣብ ኤርትራ እንድሕር ተወሊድካ፣ ኣነ ኣብ ኣስመራ እየ ተወሊደ። ግን መሬት ካብ መሬት ዝፈልዮ ሓደ እቲ ምሻለካ እቲ ምስ መሬት ዘለካ ምትእስሳር ብዓብዩ እንድዩ። ሕጂ ዓደይ ዓዲ ኣቦይ ስለ ዝኾነ እቲ ምትእስሳረት ኣሎ። ግን ክንይኡ ዝኸይድ ግን እቲ ኣብ ዝተፈላለየ ቦታታት ኣብ ዝተፈላለየ ከባቢታት፣ ኣነ ሕጂ ብኣስመራ ስለ ዝዛረብ ብዛዕባ ኣስመራ እየ ክዛረብ ዝኽእል፣ ግን ኣብ በብቲ ዝነበሮ ማለት እዩ እቲ ህዝቢ ኣብ ከረን ዝነበረ ይኹን ኣብ ኣቑርደት ዝነበረ ባፅዕ ኣብቲ ዝነበርካዮ ከባቢታት ዝፈጠርካዮ ተዘክሮታት ኣሎ። እቲ ተዘክሮታት እቲ ከዓ ምስ ብፆትካ ምስ ኣዕሩኽትኻ፣ ንኣብነት ኣብ ባር ሮያል ዝሰተናዮ ሻሂ ትብል፣ ኣብ እንዳ ኩሶ ዝበላዕናዮ ምግቢ ገለ ትብል፣ እቲ ኮኔክሽንስ እቲ ተዘክሮታት ኢኻ ትናፍቕ። እቲ ተዘክሮታት እቲ ሕጂ ከም ብሓድሽ ክትናፍቆ ወይ ከዓ ከም ብሓድሽ ክትነብሮ ከዓ እቶም ሽዑ ዝነበሩ ሰባት ከድልዩኻ እዮም። በዘይ ብኦምሲ ወላ ሓንቲ ትርጉም የብሉን። በዚ ሎሚ ሕጂ ኩላ ሰብ ፋሕፋሕ ኢላ ዘላሲ፣ ሕጂ ንስኻ ክትመፅእ ከለካ ሓደ ካብቲ ትዝክሮ ነገራት ንኣብነት ካብ 96 ጀሚርካ እቲ ብሓንሳብ ኣብ ኤክስፖ ዘሕለፍናዮ ድዩ ኣብ ባፅዕ ዝኸድናዮ ድዩ ኣሎ ኮኔክሽንስ ዝፈጠርናዮ ዮኒ፣ ተረዲእካኒ? ኣብ ቻው ሆቴል ሰላም ሆቴል ዝነበረና ዕላል ምስ በዓል ጆሽዋ፣ ጆሽዋ እንተዘየለ ተመስገን እንተዘየለ ግን ንዮንስ እንታይ እሞ ኣስመራ? ተረዲእካኒ? ሕጂ እቲ ኣነ ዝናፍቆ እቲ ቦታታት ጥራይ ዘይኮነስ እቶም ምሳይ ዝነበሩ ኣብቲ ቦታታት ኣብቲ ህሞት እቲ። ምናልባት ንሱ እየ ዝናፍቕ። ተመስገን ሓወይ፣ እዚ ሕጂ ዝዛረበካ ቃል ኣውፅኤዮን ተዛሪበሉን ኣይፈልጥን እየ። ምናልባት ኣብ ቅድሚ እዞም ኩሎም ተኸታተልቲ ድምፂ ራድዮ ኤረና ነዚ ፕሮግራም ዝሰምዖ ዘለዉ፣ ንስኻ ኣብ ሓደ ግዜ ዳርጋ ህይወተይ ኣድሒንካኒ ኢኻ ኣብ ውሽጢ ኤርትራ። እዚ ከዓ ተፍቅደለይ ዲኻ ድላይ ክዛረብ? ደሓን ተዛረብ፣ እታ ናይ ሻምሮክ ኣፍሊጠ ኣለኹ። ሓንቲ ምሸት ኣብ ሻምሮክ ምስ መጻኹ ግብጃ ናይ ጋዜጠኛታት ናይ ቴሌቪዥን ኤርትራ ኣብኡ ተኣኪቦም ጸኒሖምኒ። ጸዊዕካ ንኹሎም ኣፋሊጥካኒ፣ እዚኦም ከዓ ክትላለዮም ናይ ቲቪ ኤረ እዮም ኢልካኒ። ጋዜጠኛታት እዮም ምስ በልካኒ፣ ኣነ ብኤርትራ ጋዜጠኛ ዝበሃል የለን፣ እዚኦም ኩሎም መንግስቲ ኤርትራ ተዋህቦም ዘንብቡ ደኣ እምበር ጋዜጠኛ እዮም ኣይትበለኒ ኢለካ። ሓቂ ሓይሽ ቁሩብ ሰትየ ስለ ዝነበርኩ እንታይ ይዛረብ ነይረ እውን ሽዑ ኣይፈልጥን። That's okay. ንዓይ ዝዝከረኒ ግን ትገጽካ ከተዕርየለይ፣ ኖ ጸወተኩም እዩ ዘሎ ገለ መለ ናልካ ምሽክናይ ኣልኻ ጸይብካ ኣነ ከይተረዳእኒ እንታይ ኮይኑ እዩ ኢለ፣ ኖ እስኻትኩም ጋዜጠኛ ኣይትበሉኒ፣ ኣናላይዝ ጌርኩም ቢልኩም ሳመራይዝ ጌርኩም ትጽሕፉ ወይ ገለ መለ ክሪቲሳይዝ ትገብሩ ገለ መለ ኣይኮንኩም፣ ዝተዋህበኩም ተንብቡ ኢኹም። ስለዚ ንዓይ እስኻትኩም ጋዜጠኛታት ኣይኮንኩምን ምስ በልኩ ኩሎም ገጾም በርበረ መሲሉ ክበልዑኒ ምስ ደለዩ፣ ንስኻ ኢኻ ክፍትነኩም ኢሉ እዩ፣ ገለ መለ ፋኒ ገለ መለ ኢልካ ዓሪኻለይ እምበር ብኽፉእ እየ ጠፊኤ ነይረ። Thank you ተመስገን ሓወይ። Well, that's okay, that's okay, ዮና ሓወይ። መዓስ እዩ ነይሩ? 99 ወይ 2000 I don't know, man. I don't know. Yeah, yeah. ተራእዩኒ እኮ እዩ። በዚ ሕጂ እዚ ሲ ማሲስኻ ዘይነበርካ ነርካ እንተትኸውን እሞ ከምኡ ዓው ኢለ ቅድሚ እዚ ኩሉ ሰብ ንኩሎም ጋዜጠኛታት ከምኡ ኢለ ክጻረፍ ኣብ ውሽጢ ኤርትራ ሲ ዕሽነት ድዩ ድንቁርና ድዩ ዋላ ክርዳእኒ ይክእልኒ እዩ፣ but ደሓን እዩ። Thank you ተመስገን እቲ ጽቡቕ ነገሩ ኩሉ ግዜ እንታይ ይመስለካ? እቲ ጽቡቕ ነገሩ፣ ኖ፣ ዋላ ሓንቲ ይገበረኩልካ ዮና ሓወይ። እቲ ጽቡቕ ነገሩ ናይ ወጻኢ ፓስፖርት ስለ ዘለካ ኩሉ ግዜ ጸብለልትነት ኣለካ ማለት እዩ። እታ ዝኸፍአት፣ እወ፣ ሓቂ ሓይሽ፣ ሓቂ ምዝራብ ተሓይሽ ማለት እዩ። እታ ዝኸፍአት ክገብሩዋ ዝኽእሉስ ኣብ ውሽጢ 24 ሰዓት ጠቕሊልካ ውጻእ ክብሉኻ ክኽእሉ እምበር ክኣስሩኻ ክንደየናይ። ምኽንያቱ እንታይ እዩ፣ እንታይ ማለት እየ? እዋ፣ እዚ ወዲ እዚ ኤርትራዊ ኢና ንፈልጦ፣ ካልእ ኣይንፈልጦን ኢና ኢሎም ኣብኡ ክትቕሉ ጠቕሊሎም Of course, of course, of course. ግን ምሽ ኣለካ፣ እንታይ ኣሎ? ኩሉ ግዜ ነቲ ናቶም ፓብሊሲቲ፣ ነቲ ፓብሊክ ሪሌሽንስ ወይ ነቲ ናይ ህዝባዊ ርክባት ዝበሃል ነገር፣ ነቲ ካብ ወፃኢ ዝመፅእ ምድሃል ስለ ዝኾነ፣ እንድሕር ደኣ ሓደ ካብ ጀርመን መፂኡ ተኣሲሩ ኮይናሲ፣ ብዓይኒ ረብሓ፣ ኩሉ ነገር ብዓይኒ ረብሓ እዮም ዝርእይዎ። እቲ ንዓዲ ዝኣቱ ካብ ጀርመን ድዩ ካብ ካልእ ኤሮጳ ዝመፅእ፣ ዋ ከምዚ ኢሎም ኣሲሮም ኣሎ እንድሕር ተባሂሉ፣ ንኣታቶም ክስታይ ስለ ዝገብር ኣይምውዓልዎ ንብል። እንተ ውዒሎም ከዓ በዚኣታ ምክንያት ክትብሎም ኣይትኽእልን ኢኻ። እዚኣቶም እንታይ ምክንያት ኣለዎም ኢልካ እዮም ድላዮም ዝገብሩ። ተመስገን ሓወይ። That's why ኩሉ ሻብ ናተይ ናትካን ርክብ it will be forever። ዋላ ብጋንታ ናይ ኩዕሶ ኣይነብል። Absolutely. ዋው፣ ተም ሓወይ፣ ናብ ካልእ ሰጊርና ናይ ሓድሽ ዓመት ሃፒ ኒው የር ክብል ዝደወልኩ። መዓ ታሪክ እዩ ዘለና። ክልቴና ፅቡቅ ግዜ ኢና ኣሕሊፍና ብውሽጢ ኤርትራ። ማሳውዋ ተጣፊእና ክንዳለን ትዝክሮ ኮንካ። ሱቕ ጥዑም። I remember. Anyhow, I remember. ተም ሓወይ፣ thank you so much። ካብ መዓሙቕ ልበይ ዝነቐለ ብሽም ኩሎም ተኸታተልቲ ድምፂ ራድዮ ኤረናን ኣባላታን፣ we love you and happy new year. Thank you. I love you too. ርሑስ ሓድሽ ዓመት ዮኒ ሓወይ፣ ንዓኻ፣ ነታ ክብርቲ በዓልቲ ቤትካ ንሳቢና፣ ከምኡውን ነቶም ሰለስተ ሽኮሪናታት ደቅኻ፣ ከምኡውን ንቢንያም ዓርከይ ማለት እዩ። ክሳብ ኣብ ቀጻሊ ንዕልል። ጠባይ ግን ኣመሓይሽ፣ ስምዓኒ፣ እዛ 2024 ደሓን ንሕጂ ንግዚኡ ጉዳይካ ክረአ እንድዩ። By the way፣ ቢንያም ምሳኻ እዩ ዘለዉ። ዕረፍቲ ኣናዊሕዎ ምሳኻ እዩ ዘለዉ ዓዲ እንግሊዝ። እንታይ ትብለኒ? እብለካ ኣለኹ። ሕሩመ ኢለ። ገርመካ እኮ እዩ። መንቀሳቐሲ ወረቐት ዘየድልዮ በቃ ከም ድላይካ ምኻድን ምምጻእን ኮይኑሲ ኣይነገርን። ጽናሕ በል ደሓን ክድውለሉ እየ። ኣውለ ካብቲ እንዳ ነጋውስ ረኣዮ። ተላኢኹ ከይከውን። ሎም እኮ ሰብ ኣይፍለጥን እዩ። ያላ ሓቢቢ፣ happy new year. Thank you so much. Happy New Year, brother.